ትከታተልዎ ዘለኹም መዘናግዒ መደባት ናትራን እዩ ዝኸበርኩም ተኸታተልትና። ከም ተቐዲምና ዝሓበርናኩም ናይ ሎም ትሕሶታት መደብና ንዝኽሪ ስርሒት ፈንቅል ዝገልፅ እዩ ፀኒሑ። ካብዚ ቀፂልና እምበዓር ብዛዕባ ዳህላክ ሆቴል ዝገልፅ ትሕዝቶ ክህልወና፣ ቅድሚኡ ግን ኣብ ባፅዓም ንወርደሉ ማኩ ምስ ብዙሕ ነጋድያን ስለ ዘሎ ካብዚ ቅድሚ ሰውን እውን ከይተረፈኦም ናይ ምዕራፍ ቦታታት ክሕዙ ብቴሌፎን ይኹን ብገለ ሰባት ክሕዙ ድፍትንቶም ነጋድያን ማለት እዩ። ኣብ ሆቴላት ሓደ ካብቶም መዕረፍ ቦታታት ንብሎሚ ኣብ ባፅዕ ከዓ ብትሕዝቶኣ ብኣቀራርባኣ ብዘለዋ ቅርፂ ናይ ኣሰራርሓ ኣዝያ ተፈታዊት ዝኾነት ዳህላክ ሆቴል ክንገልፅ ንኽእል። እዋ ኣብ ከተማ ምፅዋዕ ብዓብኡ ተቐባሊ ጋሻ ዝኾነ ህዝቢ እዩ ዘለዋ። ኣብ ከተማ ባፅዕ ዝርከብ ህንፃታት ገሊኡ ደጊሙ ዝተሓደሰን ዝማዕረገን እዩ። ሓደ ካብኡ ዳህላክ ሆቴል ከም ኣብነት ክንጠቅስ ንኽእል። ክቡራት ተኸታተልትና፣ ካብዚ ቀፂልና ንዳህላክ ሆቴል ዝድህስስ ትሕዝቶ ኢና ቀሪብናልኩም ዘለና። ድሕርታ ትሕዝቶ ደጊምና ክንምለሰኩም ኢና ንከታተል። ሆቴል ዳህላክ ዝዓበየ ሆቴል ኣብ ዞባ ሰሜናዊ ቀይሕ ባሕሪ እዩ። ኣብ ግዜ ጥልያን ካብ ዝተሰርሑ ሆቴላት እኳ እንተኾነ ኣብዚ እዋን እዚ ተሓዲሱን ሰፊሑን ይርከብ። ወናንዚ ሆቴል ኤርትራዊ ኣቶ ጀቫን ፕሪሞ ወደባዊት ከተማ ባፅዕ ብፍላይ ኤርትራ ድማ ብሓፈሻ ዓብዪ ቱሪዝማዊ ጸጋታት ዝውንን እዩ ካብ ዝብል እምነት ብምብጋስ ነቲ ናይ ቀደም ሆቴል ከም ዝገዝኦን ከም ዘስፍሖን ይሕብር። ኣብ ዓዲ ጥልያን ንነዊሕ ዓመታት ዝተቐመጠ ዜጋ ኣብ ኢጣልያ ብዙሕ ቱሪዝማዊ ንጥፈታት ክዕዘብ ክኢሉ እዩ። እዚ ኣብቲ ሃገር ዝካየድ ቱሪዝማዊ ንጥፈታት ግን ምስ ዘለዎም ጸጋታት ኣናጻጺርካ ምዝረአ ዓብ ምዃኑ ብምግምጋም ኣብ ሃገረይ ብዘሎ ጸጋታት ብዙሕ ክሰርሕን ክኸስብን እተኣማምን እየ ብምባል እዩ ኣብ ቱሪዝም ኤርትራ ከወፍር ዝተደረኸ። ባሶ ፒያኖ ኣለና፣ ኣልቶ ፒያኖ ኣለና፣ ባሕሪ ኣለና፣ ኣይላናት መሊኡ ኣለና፣ ሰብ ኣለና ካብ ኩሉ። ኣቶ ጀቫኒ ፕሪሞ ንሆቴል ዳህላክ ኣብ ግዜ ንእስነቱ እዩ ዝፈልጦ። ድሕሪ ናብ ስደት ምምርሑን ምስ ዓበየን እውን ኣብ ኤርትራ ንዝነበረት ኣዲ ንምርኣይ ብቐጻሊ ይመላለስ ስለ ዝነበረ ብዝያዳ ብዛዕባ እቲ ሆቴል ኣፍልጦ ክህልዎ ሓጊዝዎ እዩ። ሰምብሬ እዚ ናይ ቱሪዝሞ ዘለዎ ስፍራታት ሰሚዕኻ ክገዝእ እንዳኸድኩ ከለኹ ሰብ ከዓ እንታይ ከም ዘሎ ይርዮ ሰምብረ ቅንኣት ኣለኒ ናይ ቱሪዝሞ ከም ዓድና ዳ ኣሎ ድ ቱሪዝሞ በርካ ዓድና ሙሉእ ቱሪዝሞ ኮይኑ ኩሉ ማይ እንዳ ማርያ መሃርም ኣብዚ ፀሓይ ኣሎ ከምዚ ኣጥልያን ኣይኮነን ኣንቢላኖ ማይ እንዳሕሪ ሃሪሞስ ኣረንጀ ካላብርያ 200 ኪሎ ሜትር ማይ ሃርም ወይ ግመ ኣሎ ኣብዚ ንበቸ የለን ሰምብረ ፀሓይ እዩ ወይ በቲ ፀሓይ ኣሎ በቲ ማይ ኣሎ። ስለዚ ክፅለው እንዲ ንመፅእ እቲ ሰብ ፀሓይ ደልዩ ክሳይ ደልዩ ባሕሪ ደልዩ ኩሉ ሻብ ክረክብ ክእል እዩ ታሰሙን ዕርፍቱስ ፀሓይ ክፅለዋ ተደልዩ ፀሓይ ክረክብ ክእል እዩ። እንዳላካ ትላኒ ቆልዓ ከሎ ከየ ድፈልጦ ቀደም ማሪና ሆቴል ሽሙ ነይሩ ድሓር ቲቲኦ ኣሜሪካን ይቕመጥዎ ነይሮም ድሓር ዳህላክ ሆቴል ተተውዮ ሰለስተ ክስታይ ቀያይሩ ኣብ ከሎ ሕጂ እቲ ተሓሳስበይ ኣነ ምስ መፃኹ ኢንቨስተር ክስታይ ቅርቡ ምስ ገበርኩ ዝናፅነት ምስ ወፀ እንታይ ሓስብ እየ ነራ ንዓደይ ክምለስ ሰንበረ ምሰ ዋሃለልኩ እየ ለይትን መዓልቲ ናፅነት ከም ንወፅእ ዓደይ ከዓ ፈልጥ እየ ነራ ኣነ ኣፍሪካ ሰታንታ ኣብ ጀኖባ ነይሩ ሓደ ፌራ ንሙሉእ ኣፍሪካ ሕጂ ክመፁ ከለኹ ኩሉ ሻባፅሕ ኣነ ርዮ ዝዳህላክ ሕጂ ቅዱም ቶም ኣምሓሩ ነይሮሞ ዳሓረይ በዓልና ሒዝናይ ንኤርትራ ሒዘሞ ነይሮም ዳሓረይ ጥድያን ኣትየን ነይረን
ዘንጥልያን ማዓስየ እንደኸዳ እንዳበልኩ ክሳ ይኸውን ነይረ ብዙሕ ዝገብሩ ይመስሉን እዮም ነይሮም ብዙሕ ስፍራታት ርእየ በዚ ገደም በዚ ገርጉሱ በዚ ክስታያት ገለመለ ብዙሕ ስእልታት ከማን ኣቕሪበላ ሕጂ ምስ ሰማዕኹ እዞም ጥልያን ወፂኦም ፕረሲደንት ካ መፅኢ ነይሩ ኢንቨስተር ደሊ ነይሩ ኣብ ሚላኖ ኣብ ሮማ ሽው ኢለ ኸይደ ትዝርብ ዘሪበ ድኾነ ዋጋ ንክገዝኦ የ ኣብኡ ክዕብዮ ከዓ ኩሉ ስ ስእልታት ገለመለ ቀራሪበ ኩሉ ክታይ ገረ ነን ነዚ 4 ካሜራ 38 ገለ የ ነይሩ ካሜራ ተወሒዱ 200 ካሜራ ክገብሮ 150 200 ኢለ እሙ ናበልና ስዓ 216 ካሜራ በፂሕና ኣብኡ ከሎ ከዓ ዳህላክ ሆቴል ገዜአ ዮ ብኡ ኣብቲ ደሴት ከማን ኣለና ህድሞናን ኣግዶናን ስለዚ ኩሉ ረኻኺብካ ስኻ ሕጂ ብዙሕ ቱሪዝሞ ኣይረኸብናን ግና ከም ጎብዮ ኮይና ምሽ ወዲእና እዛ ዓዲ ሕጂ ቶም ጎብዮ እንተናረይና ኮይና ርና ሕጂ ንወፅእ ኣለና ንወፅ ኢና ሕጂ ምሪ ክመፅእ ከም ንመፅእካ ይኣምነሉ ኣነ ሰሚዕኻ ተኽኢልና ኢና ከማንቲ ስራሕ ጆቫኒ ነቲ ናይ ቀደም ሆቴል ዳህላክ ምስ ገዞ ጠልጢፍዩ ብክኢላታት ሓድሽ ስእሊ ከም ዝንደፈሉ ገይሩ እቲ ቦታ እስትራቴጂያዊ ብምዃኑ ንነዊሕ ዝጠመተ ወፍሪ ድማ ካየደ 216 ክፍልታት ዝውንን ሆቴል ዳህላክ ንኽስራሕ ልዕሊ 8 ዓመታት ወሲዱ እዚ ግን ኩሉ ዓቕሚ ኣቶ ጆቫኒ ናብኡ ጥራይ ዝቐንዐ ይነበረን ኣብ ኣስመራ ሆቴል ኣልቤርጎ ኢጣልያ ናይ ቀደም ሆቴል ከረን ከምኡውን ኣብ ደሴት ዳሴ ብያታዊ ኣገባብ ዝተሃንፀ ሆቴል ይስራሕ ነይሩ እዩ ኣብቲ ስራሕ ብዙሓት ኤርትራውያን ተሳቲፎም እዮም እዞም ኤርትራውያን ብዘይካቲ ናቶም ሞያ ካብቶም ኣብቲ ስራሕ ዝተዋፈሩ ደቂ ካልኦት ሃገራት እውን ዝተፈላለየ ሞያ ክቐስሙን ነቲ ብወፃእተኛታት ዝዕመም ዝነበረ ስራሓት እውን ክትክኡ ክኢሎም እዮም ሆቴል ዳህላክ መሰረታዊ ቅርፅታቱ ካብ ጥንታውያን ህንፃታት ባፅዕ ዝተቐድሐ እዩ እዚ ባፅዕ ኩሉ ኦቶማን እዩ ኦቶማን ፖርቱጌዝ እዩ ኩሉ እዚ ባፅዕ ተሰራርሑ ዓረብ ነይሮምና ፖርቱጌዝ ነይሮምና ሰሚዕካ ቱርኪ ነይሮምና ጢልያን ነይሮምና ዝሰራርሑ እዚ ባፅዕ እቲ ዝበለፀ ዘሎ ሰሚዕካ ላፔርላ ደል ማሮስ እዮም ዝብልዎ ሰሚዕካ እቲ ዝበለፀ ክስታይ እዩ ፅባሕ ዚ እንድሕር ተሓልዩ ኣብኡ ደሎ ኣርኪቴክቱራ ኣብዚ ዘሎ ሰሚዕካ እዚ ኣርኮታትን ዝገለመለ ኩሉ ካብኡ ኢና ቀዲሕናዮ ኩሉ ካብ ባፅዕ ተቐድሐ እዩ ከምዚ ቁሩብ ክስታይ ገርናዮ እምበሪ ድበዝሕ ካብ ባፅዕ ኢና ቀርሐ እቲ ኣርኪቴክት ዓርከ ከማ ምስ መፀንዓይ ሰሚዕካ እፍተዎ ነይሩ ትሮፕ ወይ ድፍትዎ ነይሩ ፊኒስትራ ንሪያ ነታ ፊኒስትራ ንገብራ ገለ ንሪያ ቆፎ ነታ ቆፎ እንዳገበርና ኩሉ እታ ኣርኪቴክቱራ ንዓዲ ድመስል ዋላ እቲ ሕብሪ ኸማን እንታይ ፃዕዳ ትገብሮ ኩሉ ዑስታ ገለ መልእ ፃዕዳ ኖራ እዩ ኖራ ከዓ ናይ ዓድና እዩ ሰሚዕኻ መዓት ለቕለቕቲ ኢኻ ትረክብ ሕሱር ይዋግኡ ረስሕ ትጠቕልቆ መቸ እዚ ዝቅድካ ካልእ ኖራታት ገለ መለ ጌርካ ከማ ምስ ተዓድድ ለግብ ኣይኮነን ባፅዕሲ ፃዕዳ ክኸውን ኣሎ ሜዲተራያን እዮ ከምዚ ክስታይ ባሕሪ እንድዩ ኣብ ድኸድካዮ ባሕሪ ፃዕዳ እዩ ኩሉ ሸብ ደቂ ዓድና ሕጎሱ እዮም መራዮም ንሕጎሱ ዋላ ፀዓዱ ከማን ይሕጎሱ እዮም እፍቶም እቲ ኣርኪቴክቱራ ምስ ረኣዩ ዝክስታይ ምስ ረኣዩ ይሕጎሱ እዮም ከምዚ 100 ዓመት ዝገበረ ይመስሎም ንሓንሳብ ናይ ቀደም መስሎም ዝዓረናዮ ደበልናዮ እበቸ እዚ ኩሉ ሕጂ ዝደለና ይኮፍ ኢልና ኩሉ እዚ መሳጀሪ ኤሚልያን እዩ ዝበሃል ነይሩ እዚ ናይ ሓንቲ ኮምፓኒያ ናይ ባቡሩ ዝነበረ እየ እዛ ስፍራ ዘለና እያ ቀደም ድሓር ናፅነት ምስ ወፀ ክዕርቦ ፈሪሱ መስለኒ ሰሚዕካ ሰሪሕናዮ እዚ ንበይኑ ካብዚኣ ፈሊና እታ ዝነበረት ዲዘኞ ኣላታ ሆቴል ኣይተንከፍክዋና ነ እታ ናይ ቀደም ኣሎራ እቲ ኢንጂነር ዝገበርዎ ዲዘኞ ኣብ ሚላኖ ኮይኖም ኣብትለካ ካልእ እዩ ኣነ ምስ ረኣኽዎ ግና ነዚ እዚ ናይ ቀደም መዘከርታዮ ባቡር ቀላይ ትመስል ፅቡቕ እዩ ሰሚዕካ ወላ ሕጂ ከማ ንሕና ከምኡ ሰሪሕና ኣይምኽኣልናዮ ንመስለኒ ቲማቶኔላ ክትሪኦ ከለካ ከመይ እንታይ ጀሶ እንታይ ከመይ ተገብርሉ ነይሮም ግርሚ ድብለካ ኣላጋግብኡን እቲ ፐርፌክቶ ቲ ክሳዩ ዘሎ ናብኡ
ክረዲብ ሕጂ ኩሉ ንሱ ዋላት ማቶነ የላ ኣብኡ ኣሎ ንሕና ማቶነ የላ ብልዕሉ ዩ ነገርና ንበርክ ቀሪ ስባር ገለመለ ነይሩ ኮይኑ ንሕና ኣውራት ተተሓሓዝናይ ተሸቃቅ ተሰይሩ ነይሩ ክሳያት ገለመለ በርቲ ሩም ከምቲ ዘለዎ እዩ ገፊሕ ሩም ክሳያት ኩሉ ከዓ እዚ ሆቴል ከዓ ገፋሕቲ ሩም ዩ ነገርና ባፅሕ እንድዩ የድሊ ገፋሕቲ ብደይ ኢኮኖሚ ነገርና ሆቴል ዳህላክ ኣብ ገማግም ባሕሪ ናይ ዝዕረፈት መርከብ ቅርፂ እዩ ዘለዎ ጠቕላላ ስፍሓቱ 30,000 ትርቢዒት ሜትር እዩ 206 መደቀሲ ክፍልታት ኣብ ሓደ እዋን ልዕሊ 300 ሰባት ክእንግድ ዝኽእል 3 ኣብያተ ምግቢ 4 ዓበይቲ ባራት 800 ሰባት ክሕዝ ዝኽእል ዓብዪ ፒያኖ ባር 800 ሰባት ዝሕዝ ኣዳራሽ ንበፃሕቲ ዝኸውን ህያባት ዝሽየጠሉ 12 ድኳናትን 50 ብ25 ሜትር ስፍሓቱ መሐንበስን ይውንን ካብ ናብ እንደሴታት ዘመላልሳ ጀላብ እውን ኣብ ንጡፍ ስራሕ ይርከባ ኤርትራ ሰፊሕን ነዊሕን ገማግም ባሕሪ እትውንን ጽቡቕ ክሊማ ዘለዎ ሃገር እያ በዚ ድማ ቱሪስት ዘይጸግቦ ሃገር ብምዃን ገዚፍ ወፍሪ ክትገብረላ ተተባቢዐ ምስ ብዝሒ በጻሕቲ ሃገር ዝዳረግ ናይ ሆቴላትን ካልእ ኣገልግሎታትን ቀረብ ከም ዘድልያ የማትን ኣቶ ጀቫኒ ፕሪሞ ሆቴል ዳህላክ ምስቲ ዘሎን ብሕጂ ዝፍጠርን ዋሕዚ በጻሕቲ ወይ ቱሪስት ዓብዪ ኮነን ይብል እዚ ዓብዪ ኮነን ዓብዪ ኮነን ንእሽተይ ሆቴል እዩ 200 ካሜራ እንታይ እዩ መቐዳማይ ሕጂ እዚ ሞቢል ክገዝእ ሲንጋፖር ምስ ከድና ገለመኒ ኣብቲ ሆቴል ሪኦ ነይረ ኣነ 100 ይኣቱ 100 ወፁ 200 ይኣቱ 200 ይኣቱ ሰሚዕኻ እቲ ባላሶ እቲ ህዝቢ እንታይ ነይሩ ሲንጋፖር ኣነ ክኸይድ ከሎ ክገይሽ ነይረ ማኒላ ሲቡ ሲንጋፖር ብኡ ሓልፍ ገለ መዓሸጊ ጃልባ ከማን ኣይነበሮምን ኣበይ በፂሖም ዝዓመታ እዚ ነዚ ዓብዪ ሃገርና ሰሚዕኻ ንእሽተይ እዩ እዚ ኩሉ ባሕሪ ሒዝና እዚ ኩሉ ገምገም ባሕሪ ሰሚዕካ እዚ ኩሉ ክሳ ክስራሕ ኣለዎ መሻሓት ክስራሕ ኣለዎ ሕጂ ኣጋዲር ኣብዚ ኣጋዲር ኣነ ሓንቲ ሆቴል ኮላ ዝገር ንዕርፈ ኣለውን ንቂ ካዛብላንካ ብዙሕ ኣቑሑት የ ካብኡ ንገዝእ ሒዞምን ናብኡ ክኸዱ ነይሮም ኣጋዲር ንመጀመርታ ባላሶ ክስራሕ ከሎ ዝከረኒ ገለ 150 ገለመኒ ሎም እንተኸይድካ 2,000 ካሜራ ዘለዎ ሆቴላት ኣለዋ ኣጋዲር ኩሉ ኣጋዲር ሆቴል እዩ ሰሚዕኻ ካብ ታንጀሪ ጀሚርካ መንገዲ እንዳኸትካ ኩሉ ከምዚ ካብዚ ንዓሰብ ማለት ሰሚዕኻ ኩሉ ሆቴላት እዩ ናይ 100 ካሜራ ናይ 50 ካሜራ ናይ 20 ካሜራ ናይ 1,000 ካሜራ ናይ ኣብ ኣጋዲር ክትበፅሕ ከለካ ሕጂ ኣሸሓት ክሳያት ከምዚ ኣለዎም ቱሪዝሞ ሓንቲ ነበሮምን ኩሎም ደይ ከማና ተሰዲዶም ኣቢሎም ክሳዮም ነይሮም ሰሚዕኻ ሕጂ ኩሎም ኣትዮም እዮም መዓት እዩ ዘለዎም መዓት ሆቴላት ከምዚ ዓይነት ዓብ ወፍሪ ኣብ ሃገርካ ምግባር ካብቲ ቁጠባዊ ረብሑ ንላዕሊ ዓብ ዕግበት ዝፈጥር ምዃኑ እዩ ዝገልጽ ወናኒ ዝዓበየ ሆቴል ኣብ ዞባ ሰሜና ወቃሒ ባሕሪ ኣቶ ጀቫኒ ፕሪሞ ወፍሪ ብምግባር ቁጠባዊ ዓቕምና እንትዕቢና ድማ ወጻእተኛታት እውን ክንቈጽር ከም ንኽእል ናይ ካልኦት ሃገራት ኣብነት ብምምጻእ ይገልጽ ቱሪዝም ገዚፍ ኢንዳስትሪ እዩ ኤርትራ ድማ ብጸጋታት ተመሊያ ድማ ይብል ስራሕ ይድፈቱ ምግባር ስድኳ ይፈትውን እዩ ብዙሕ
ግና መስራሕ ይፈቱ እዩ ሃፍቲ እዩ ዝኖ ኣበይ ክትገብረ ኣለካ እዩ ሃፍቲ ዝኸውን ግና ኖ ናብ ካልእ ዓዲ ናዮ ካልእ ዓዲ ሰብ ኣብ ዓድካ ክትገብሮ ከለካ ስለዚ ዝተሓጊሱካ መርሰሊ እንታይ ወረቐት እዩ ሰሊ ዋ ሓንቲ ክስታ ይብሎ እቲ ቁሩ መግዚእ ባናና መግዚእ ስጋ መግዚእ ፎርማጅ ገለ ምስ ገበርካ ኣኺሉ እዩ ሰሚዕካ እንዲ ሓርማዝ ዶ ክትበልዕ ኮንካ ግና ከምዚ ክትሪኦ ከለካ ኣብ ዓድካ ከዓ ሰሚዕካ ዓብ ሃብቲ እዩ ዘተሓጒስካ ዝሓድር ክስታ እዩ ኣነ ኣብዚ ሲቺልያ ሸውዓተ ኣይላን ኣለዋ ብ8ያ ሓደ ናቢለ ናወ ከይደ 12 ሚልዮን ሂበ ሰሚ ሓደ ገዛ ገዚአና ነቲ መሬት 00 ሜትሮ ኳድሮ ሕጂ እንታይ ጃልባ ነ 84 እዛ ጃልባ ብዝደላ ናተይ ካልእ ከዓ ሓንቲ ከዓ ደልፊን ሽማ ጃልባ ነረ ሎሚ እትሪኦ እቲ ቱሪዝሞ ዘሎ ናብኡታት ሽሕ ጃላቡ ኣብ መዓልቲ መፅእ ለይቲ ቀትሪን ከዓ ባቡርቀላያ ደራግፋን ንመፅን ሰሚዕኻ ሚእቲ ኮና ኣሪስካ ፎይ ትበል ዝክስታይ ዘሎ ሃፍቲ ናብኡ ዘሎ ንበይን እዩ ክትስበት ትኸውን ሓንቲ ሓደ ኢልፖስቲኖ ሽሙ 4 ሙኒችብዮን ድ ዘለዋ ተዓዲ ሳሊና ሽማ ሰሚዕኻ ሕጂ እዚ ፖስቲኖ ሽግለታ ገይሩ ፖስጣ የብፅሕ ሓደ ፋሞዞ ናፖሊታኖ እሱ ፊልሚ ምስ ገበረ ተዓዲ ቦም ኢላ ሰሚዕኻ 00 ሜትሮ ኳድሮ ዝነበረ 100,000 ሜትሮ ኳድሮ ኮይኑ እቲ መሬት ዋላ እቲ ክስታይቲ ገዛውትታት ሰሚዕኻ ቱሪዝሞ ዓበ ክስታይ ዘምፅእ ኦርጋኒዛሲዮን ኣለዎም ክስታይ ኣለዎም ንሕና ከዓ ኦርጋኒዛሮ ክንከውን ንኽእሉ ኢና ኩሉ ኦርጋኒዛሮ ዝገብሮ ሰልዲ እዩ ሰሚዕኻ ዋላ ንድሕር ደይንኽእሎ ኮይና ሰልዲ ተልይና ነምፅእ ዝኽእልዎ ኣነምፆም ከዓ ኢና እዚ ተርፍን እዩ ሰሚዕኻ ኣነምፆም ኢና ዝሰርሑ ድክሽኑ ደምሉ ገለ መለታት ከምዞም ካልእ እንታይ ዱባይ እንታይ ኣሉ ነይርዎም ዋላ ሓንቲ ባንካይ ሜርካንቲል ዝበሃል ነይሩ ኣብ ቦምበየ እቲ ድዓበየ ማነጅመንት ዝገብር ሰሚዕኻ ኩሉ 300 ዝኾኑ ሰራሕተኛ ድዘለካዮ ብዓዲ ህንዲ ንሱ ይገዝአልካ ዝኾነ ንዕኡዮም ገዚኦም ሞ እዞም ዱባይ ሰሚዕኻ መጀመርታ እዚኦም እቶም ሰራሕተኛታት ናብቲ ዱባይ ክመፁ ጀሚሮም እንታይ ሑፃይ ነይርዎም ሰሚዕኻ ርኣዮም ኣበይ በፂሖም ኣበይ ገዛውቲ ገይሮሞ ዝክስታይ ኩሉ ተሓሳስባ ንድሕሪካ ዝኩሉ ባላሶታት ንምንታይ እዮም ገይሮሞ ቱሪዝሞ እዩ ንምንታይ ነበሩ እቲ ኣውራ ክስታዮም ሰሚዕካ ሸይጦም ገለመለ ይኮነ ቲ ነበራ እቲ ቱሪዝሞ እዩ እቲ ሰብ ናብኡ ድሓድር ትክርኢ ድመፅእ እቲ ክስታይ ድገብር ሰሚዕካ ክዛወር ድመፅእ ሰብ ከዓ ዘለዎ ሰልዲ ከዓ ኣብ ዓለም ከዓ ብዙሕ ኣለዎ ክዘውር ድመፅእ ክንዲ ሰሙን ዝገብሩ ንድሕር ክቡር ኮይኖም 3 መዓልቲ ገብሩ ኣብዚ ግና በቲ ሕሱር እዩ ዓድና ሰሚዕኻ ብቕሩብ ሰልዲ 1,000,000 ኤውሮ ሒዞም ተመፂኦም ወርሒ ከማ ንገብሩ ክእሉ ዙ ስለዚ ወርሒ ገይሮም ከዓ ወርሒ ከዓ ፅቡቕ ክስታዮ ዓሶኦም እንዳበልዑ ክስታዮም እዳበልዑ እንታይ ዋግኡን እዩ ክስታዮ ሓንቲ ኤውሮ 2 ኤውሮ ንሓደ ኪሎ ዓሳ ዘረባ ይብሉ ሰሚዕኻ ስጋዳ ሕሱር እምበር ዓሳ ክቡር እዩ ኣብዚ ከዓኒ ኩሉ እቲ ዓሳ ጋንበሪ ኮይኑ ጀርኒያ ኮይኑ እቲ ፓላሚቶ ኮይኑ በያድ ኮይኑ ዝክስታ ሓደ ዋግኡ ሰሚዕኻ መዓት እዩ ዘለና ዓሳ ስለዚ ዓሳ ወርቂ እዩ ሰሚዕኻ ካ ሆቴል ዳህላክ ኣቶ ፕሪሞ ኣብ ደሴት ዳሴ እውን ኑትሪስት ዝስሕብን ዘእንግድን ብህድሞን ኣጉዶን ሆቴል ከፊት እዩ 18 ማይል እዩ ካብዚ ቀረባ እዩ ሰሚዕኻ ድመፀ ሰብ ኣይላን ክርኢ ድደሊ ሕማም ኣለዎ እቲ ሰብ ሰሚዕኻ ዋላ እንደ ደሓደረ በፂሖ ክመፅእ ግና ኣይላን እዩ ድብለካ ኩሉ ሻብ ስለዚ ንሕና ናብኡ እዚ 27 ህድሞ 21 ኣጉዶ ከዓ ሰሪሐ ናብኡ ቲፒካል ዝናይ ዓድና ክስታይ ገለ መለ ፈትዎም ብዙሕ ፈትዎም ግና ሕጂ ቁርብቲ ኮሙኒካሲዮን እየ የብልናን ብዙሕ ጃልባታት ፅቡቓት ጎየን ድኸዳ ቐልጢፈን ድምለሳ
ቀልጢፈን ንምለሳ ቀልጢፈን ቅርብ ክስታይ እውን ኢና ኣለና ግን ኣቐሰይ እናበልና ንድሕሪ ሶላር ገይርናሉ እቲ ክስታያት ኣኮሞዴሽን ብዩ ኣፅምብቕ እናበልና ንድሕሪ ኸይና ሰሚዕኻ ትማዩ እቲ ክስታይ ገለመለ ኣሎ ነዞም ኣቨንቱሪየር ይፍተውዎም እዩ ግና ንሓንሳብቶም ዓበይቲ ክኸዶ ከሎ ቅርብ ክስታይ ክውን ግና ድሓን እዩ ፅቡቕ እዩ ፅቡቅ እዩ ድኸደ ይኣሪፉ እዩ ዝመፅእ ምናዳ ለይቲ ኮን ከሎ ኩሉ ኮኸባት ኩሉ ክስታያት ክትሪኦ ከለካ ከምኡ ዝደኸመ ናብኡ ክዕርፍ ፅሩይ እዩ ባሕርና ባሕርና ፅሩይ እዩ መዓት ዓሳ ኣለና ዝበልዖ ከማ የብሉ ስሚዕኻ መዓት ዓሳ ይደ ኣለና Thank you.